ጽምዶ ናይ ህዝብታት እዩ ህዝቢ ከመይ ከም ዝሕጎስ ጸላእቲ ተወጣጢሩ ክጸንሕ ትግራይ ትዝክሮ ዶ ነገር ካብ ብዛዕባ ናይ ጽምዶ ጉዳይ ክንዛረብ ሕነ እንታይ ንሕ ሒዝዎ ንሰላም ዘይጥቀም ዝኾነ ኦፖርቹኒቲ ንሰላም ዘይጥቀም ጸላእትና ከመይ ገይሮም ሓኒቆም ክሕዙና ከም ዝደልዩ ናይ ጀነራል ብርሃነ ነጋሽ ቃል ምሕተት ነይሩ ማኖ ብዙሕ ዋዕዋዕ ዘበለት ቃል ምሕተት ነይሩ ብደንብ ዝተረዶ ብዙሕ ከም ረዲእካ ይኹሉ ኣነ ትረዲእ እንታይ ዓይነት መሰጅ ክሓልፍ ከም ዝደሊ ጸላእቲ ትግራይ ምስ ኣምሓራ ኣባይስና እየና ትግራይ ምስ ናይ ሱዳን ሓዚና እየና ትግራይ ምስ ኤርትራ ኣባይስና እየና ትግራይ ምስ ዓፋር ኣባይስና እየና ሓንቲ ባኒ ከም ዘይተኣቲ ጌርና እየና ነዳዲ ከም ዘይተኣቲ ጌርና እየና ዝኾነ መድሓኒት እኳ ብቦሌ ኤርፖርት ከይተኣቱ ነዳዲ ብጀሪካን ብዓፋር ብወልየ ከይተኣቲ ጌርና ዓፂና እያና ዝብሉ ዝነበሩ ከምኡ ኢላ ተዓፅያ ክጸንሕ እዮም ዝደልዩ ክጸንሕ ካብኡ ዝኾነ ኣትኤኒ ታይም ገንዘብ ይብካ ገሊብካ ብትንትን ኣቢልካስ ንሱ ዘመሓድራ ትግራይ ንሱ ብቐጥታ ዘመሓድራ ከም ድሌቱ ዝምድበላ ከም ድሌቱ ምስለይ መዲቡ ዘንቀሳቕሳ ትግራይ እዩ ዝደሊ ጸላእቲ ከመይ ገይሮም ይወልፁና ከም ዝነበሩ ሕዚ ግን ነገራት ንቕሕቕሕ ኢሉ ንቕሕ ሕዚ እውን ኣሎ ሕዚ ግን ኣሎ ብርሃኑ ጁላ ዶ ኣነ ብጣዕሚ ታሪካዊት ቪድዮ ገይረ ዝወስድ ኣሎ ናይ ብርሃኑ ጁላ ክልተ አንደበት ከነስምዑን ተመልከቲ ናይ ጽምዶ እያ ሞር ኣነ ብቪድዮ ዝኣምን ኣነ ብዙሕ ሃተውቀጠው ካብ ትብል ካብቶም ገበርቲ ሓደግቲ ንትግራይ ዝበደልዋ ካብ አንደበቶም ሾርት ሜሞራም እዩ ረሳዕ እዩ ዘንጋዕ እዩ ሲካሎም ማዓንቲ ጠይኳ ይፅባሕ ረሳዕ እዩ ዝብሎ ንሕና ረሳዕንቲ ከም ዘይኮንና እዚኣቶም ዝገበርዎ ንትግራይ ዝኸድዎ መንገዲ ከምዘይንድገም ጌርና ከም ንቕፅል መራያ እዩ እንተመልከት ጀግንነት አንሶት የኢትዮጵያ መከላከያ ሰራዊት ጀግንነት አንሶት ጀግንነት ሊገዛ ሄደ ማለት ነው። ይሄ መከላከያ ሰራዊት ማዋረድ አይደለም ኢትዮጵያ የሆነ እንደዚህ ትላለህ ኢትዮጵያ የሆነ የዚህ ሀገር ዜጋ ተወላጅ የሆነ እንደዚህ ትላለህ ኢትዮጵያ ሰራዊት ለሌላ አይተርፉ ይግል ለራሱ እና ጀግንነት ሊገዛ ነው ከኤርትራ ወታደር የሚያመጣው ወይ ኃይል አንሶት ነው የሚያመጣው ያውሉ ኃይል አንሶት ነው የሚያመጣው አሳፋሪ ጄኖሳይድ ፈጸመብኝ ሲል ከነበረው ሻዕቢያ ጋር አሊያንስ ይፈጥራል ሉክ ይሄ ራሱ ክደት ነው ሌላ ክደት መልክ ነው ጄኖሳይድ ፈጸመብኝ ስትል ከርመ እንደገና ሻዕቢያ ወዳጃችን ነው አሊያንሳችን ነው ከኛ ጋር ይቁም አብረን እንሰራለን ኢትዮጵያን እንከዳለን ኢትዮጵያን አብረን እናዳክማለን የሚል ነገር እየተካሄደ ነው ናፋይ ሓወይ እዚኣቶም ህዝታ ይብሉ ሉዓላውነት ዝበሃል ከሎ ሕገ መንግስቲ እኮ ዝበሃል ከሎ ኢሎም ዝትንትኑ ኣለዉ ንሳሞራ እዮምስ ንብርሃኑ ጁላ መልሲ ይብዎን እዮም ኣነ ቀዲመ ነግሐ ኢለ ዝኣምን ንባዕለይ ሓላፍነት ወሲለ የዛረቡ ቀዲመ ማለት ናይዚኣቶም ግብሪ መሰረታት በቃ ምንም ዓይነት ንትግራይ እንታይ ከም ዝሓሊላ እንታይ ከም ዝጎድዋ እንታይ ከም ዝምነዩላ ጥንቅቕ ኢለ ሓላፍነት ወሲለ ዛረቡ ሓላፍነት ወሲለ ዝገብሮ እየ ካልኦት ግን ኣለዉ ሕዚ እውን ንምንታይ ተቆለፈት ንምንታይ ተሓፀወት ንምንታይ ከምዚ ኮነት ዘይብሉ ትቆለፍ ትተዓፆ ንሕና ዓብዪ መራሒና ብልፅግና ሰራዊትና ዝብሉ መራሕቲ ኣክቲቪስታት ጋዜጠኛታት ንርኢ ኣለና ትግርኛ እዮም ዝዛረቡ ክብልፋዮ ሚኒስተር ወለልስቲ ምናልባሽ ስታሊን ካልእ ዕረይ ፕሮግረስ እውን ናብኡ ባዕልና ስለ ዝግበአና ገለገሊ እናተሰከፍና እውን እዋናውነት እውን ዘይብሉና ኮነት እንከፍ ግድፍ እናበልና እንዲና መፂና ዛራ ሚድያ ከም ትካል ይኹን ስታሊን ከም ውልቀ ምልከተካ ነገር ተልክ ተርመኒ ዘይተቕበሎ ተልክ ትካታዕ ንተሊካ ግን ኣነ ብድፍረት ከልዕሎ ዝደልዩ ነገር ኣለ ስታሊን ንፀልያ ንፅበይካና ኣለና ኔትወርክ ከተዋሪፁ ምንታይ መልሲ ክንዎም ነቶም ንህዝቢ ሰላም ኣይተምፁ ሰላም እንደይትፍጠሩ ንዝብሉ ምንታይ መልሲ ክንህብ ንሕና መግቡልከና ንስኻ ብዘለኻዮ ኣነ ብዝኽኣልክዎ እንዛረብን እንልምንን ንምሕፃንን ዝከኣለና ንሰርሕ ዘለና ምንታይ ሕሉፍ ዝበፅሐና በደል ጠጠው ክነብሎ እኮ ይስታል ሶልካ ንእሽተይ ንብልዓልኮ 17 ዓመት ሙሉእ ተዳሊልና ኣብ ሰሓድ ኣብ ባርካ ኣብ ዳንሻ ኣብ ሴሮም እስከ ኣዲስ ኣበባ ሙሉእ 17 ዓመት ኩሉ ተጋዲልናን ተሰውኢናን ደርግ ዝኣክል ኣምባገነን ስርዓት ንኽልቲኡ ህዝቢ 15 ዓመት ሙሉእ ትግራይ ተኻይድ ትውግእ ከም ትግራይ እንተወሲድካ
28 ዓመት ኤርትራ ተኻይዱ ካብ ትግራይ ካብ ኤርትራ ንወፃኢ ምስ ደርጊ ተዋጋእና ኣለና 2 ዓመት እየ ንሳኒ እንግዲያው ንትግራይ 2 ዓመት ካብ ትግራይ ወፃኢ ንብል ዘለና እምበር ንኤርትራ 30 ዓመቱ ዓዶም እዩ 30 ዓመት ኩናት ምንተ ነፃነት ምንተ ልዕላውነት ምንተ ብሄራዊ ጭቆና ምንተ ህላው ተባሂሉ ዝተገበረ ኩናት ሰብ ይበልዕ ኩናት ልምዓት ይበልዕ ወለዶ ይበልዕ ናይ ልምዓትን ንልምዓት ክውዕል ዝነበረ ሃፍትን ግዜን እውን ይበልዕ ማለት እዩ ተመሊስና ግን እቲ ኤርትራ ኩናት ተላዒሉ መን ጀማሪ መን ግዛዕ ዝበለ ህዝና ሒሳብ ውራድን ካልእ ነይኮንኩም ከዓ እትደሊ ትግራይ ኣካል ኢትዮጵያ ኮይና ይኹን ኤርትራ ከም ሃገር ኤርትራ ልዕሊ ዓይደር እዚ ገይራ ክንብል ከለና ንመጋድልታን መቃልስታን መሳውእታን ዝነበሩ ዓዲ እኮ እዮም ደውዲሮም ንሕና ልዕሊ ኤርትራ ዘወጣሕናዮ እኮ መቃልስትና መሳውእትና ናብ ሓደ ሽሮ ተቐበርና ዓዲ እኮ ይነብልና ቅድሚ ሕዚ ዘዘውጋዕናሉ ገለገሊኦም ከምዚ ዝበለ ከምዚ ዝበለ ከሸማቑ ካዮም ዝደልዩ ንሕና እዚ እንተተገይሩ እዚ ምግባሮም ብኣግባቡ የኮንና ንብል ዘለና ወርቂ እናተገፈፈ ክዳን እናተገፈፈ ኮቦታ ከይሓዘ ዓመታት ዘፍራይ ሃፍቲ ከይሓዘ ሓራም እዚኣ እንትራገፁ ሰዓር እንታይ ገበረ ከም ዝበሃል ሓራ ህዝቢ ዘፍራይ ሃፍቲ ተጋዲልና ኣነ ተሰዊዕና ኣነ ሓደ ህዝቢ ኢና ኣሚኑ ዘፍራይ ሃፍቲ ብክልቲኡ ገፅ ዝነበረ እየ ነገርካ ዘሎ ኣብ መኻይ እናተፃዓነ ገለገሊ እውን ትዕድል ንሱ ዘይረኸበ ወርቁ እናተገፈፈ ክዳውንቲ እናተገፈፈ ብክልቲኡ ገፅ ታሪክ ይጥረ ዘይብሎ ስሕተት ተሰርሐ ኩናት ብዝውዳእ ተወዲኡ ውዕሊ ኣልጀርስ ተፈሪሙ ከምቲ ዝተደለየ ኣይተሳክዐን 10 ዓመተይ ሰላም ይኩናት ከም ሃገርን ክለምዓ ዝነበራ ክልቲኡ ገፅ ዘለዋ ክልቲኡ ህዝቢ ክልል ትግራይ ከም ክልል ትግራይ ሃገር ኤርትራ ከም ሃገር ኤርትራ እዚ ኤርትራ ከም እዚ ኤርትራ ትግራይ ከም ትግራይ ብፍላይ ከዓ ኣብ ክልቲኡ ክልል ዘሎ 50 ኪሎ ሜትር ንውሽጢ ኣብ ክልቲኡ ዘሎ 50 ኪሎ ሜትር ንውሽጢ ከዓ ካብ ልምዓትን ካብ ሰላም ወፃእ ኮይኑ ዋርድያ ኣብ ምሕላው ሕሊፍዎ ግዜ ዝፀዓራም ህዝቢ እዚኡ ከምኡ ዝበለ ዋጋ ከፊሉ ዓብኒ ዓዲ ቅድሚ ሃገሩ ተፈጠረ ልምዓት ቅድሚ ሃገሩ ተፈጠረ ሲቪላይዜሽን ድሕሪ ሃገሩ ተሪፉ 83 ዲላ ክእቶ ከሎ 83 ጅማ ክእቶ ከሎ እንታይ ከም ዝመስል ነቶም ሸ ዝነበሩ ተጋደልቲ ንሕተት ሕዚ ግን ብግልባጢ ኮይኑ ዘላ ዓዲ ብጣዕሚ ዝሕዝን ንሱ ሓሊፉ መንእሰይ ክህርስ ካሊእ ነገር ክንደይ ነገር ክግበር ተገይሩ ሕዚ ንዛረቦ መዓልቲ ንፀባፀቦ መዓልቲ ንዘራረቦ ተሰነ እንታይ ተገይሩ ይፍለጥ ቦረንቲ እንታይ ተገይሩ ይፍለጥ ፀረና እንታይ ተገይሩ ይፍለጥ መላእ ኤርትራ እንታይ ተገይሩ ይፍለጥ ኣብ ትግራይ እንታይ ተገይሩ ይፍለጥ ኣብ ዝኾነ እዋን ጠጠው ክተው ብለና ተገበአና ከዓ መናውሒ ስርዓት ብልፅግና ስልጣን ኮይኑ ሰራዊት ኤርትራ ነዚ ኤርትራ ዝሓፍሩልን ዘናስሐሉን ትግራይ ከዓ ግፍዕ ትግራይ ተፈፅዮ ክልተ በትሪ ምስ ፀናዕ ኮይንካስ መገዛ ህዝብኻን መሳወጥኻን እዚኡ ትግራይ ከም ኣካል ኢትዮጵያ ኮይና ወደፋይ ከም ሓደ ኢትዮጵያ ኮይና ከም ውልቀ እምበር ንትግራይ ተፈለየ ዝውፅሕ ነገር ኣይነበረን ዝገበርናዮ ጥፍኣት ብፍላይ ውዕሊ ኣልጀርስ ብእዋኑ ተራዲና ብዘይምፍፃምና መፃወቲ ኣምባገነን ንኣብዪ ኣሕመድ ኮይኑ ህዝቢ ትግራይ ዘይፈልጦ ብነፋሪት ህዝቢ ሕመራ ዘይፈልጦ ግን ብሕመራ ክጎንደር ሓሊፎም እናተባሃሉ ኣምባገነናት ናይ 30 ዓመት ቂም ናይ ትምክሕቲ ናይ 30 ዓመት ቂም ናይ ፀበብቲ ናይ 30 ዓመት ቂም ናይ ኣከብትን ናይ ደርግን ናይ ሃይለ ስላሰን መሳፍንትን ተረፍ ብፍላይ ከዓ ናይ ደርጊ ወታደራት ኣብ ዓሰም ተሰዓርዎ ኣብ ባፅዕ ተሰዓርዎ ኣብ መላእ ሳሓል ተሰዓርዎ መላእ ትግራይ ተሰዓርዎ እቶም ትማሊ ሓደ ጉድጓድ ተቐበሩ ሰራዊት ኤርትራን ማነ ተጋደልቲ ሻዕብያን ተጋደልቲ ሕወሓትን እቶም ምሩፃት ተጋደልቲ ህዝቢ ኤርትራን ምሩፃት ተጋደልቲ ህዝቢ ትግራይን ነቲ ትማሊ ዝቐበርዎ ደርጊ ተስዩ ደርጊ ምስ ሰራዊት ኤርትራ ኮይኑ ንጉፃት ረሽንን ቀቲሉን حولين عقد حفر تسألين تاريخ عندك نقول لنا إذا بعد غرب خلنا يعبي نايما نسيم وزي بقلت لنا العلو وزي كل حفر لكم الناس حلون يزقبان كي يدقم كي يرسع قمت عيدان ولا لا أركم زلالهم قلين نبرن ناقز يقول دايم بي تسعيرون ودين زنبرين لن حنا من فرداي أيوك عرضن يغرى ما أنه يسنى في كونان عالم كلهم يا متعا أمريكان جابان كوم يا متعين جرمان فرنسان كوم يا متعين ناسا يوقع خلا يوقع عالم كنا ما يوقع عالم سعيد كوينات يلمع عالم أي قطرين هنا ما تصمك عند بدلين يلين جرمان إسرائيل كنت يا خدينا بيتنا من أمريكا كنت يا خدينا أنا قاسك هارشمان أمريكا وجابان دوت حتى حزوني ذكر هذا العالم قد it has to be stopped هذه يأكل دقيمك يأكل وجزا الله خير دعوات سيد مسوار كم ذيك زاربت لسب أنا خاب كلتي بقولنا زاربو قاليو حاوز ما تو بقى تقاتلوا أبوز تقاتلوا كنا يقف عندي تفتي موت لاي نفتينا نسو ونزو رأيو ترى أنا ترى موتيتيو
ግን ቀጻሊ ከይኸውን ይሰርሕ ዘሎ ቀጻሊ ከምዚ ነገር ኣብዚ ከባቢ ከይፍጠር ይሰርሕ ዘሎ ኢሉ ካብ ስምዒት ውፅእ ኢሉ ዝሓስብ ግዜ የለካ ኖርማሊ ብፍላይ ድማ ቪክቲም እንተኮይንካ ንፈልጦ ኢና እቶም ዘግርመለይ ኣነ ብወገነ ዘግርመለይ እንመን እዮም እቶም ጅማ ወርክሾፕ ምስ ኦህዴድ ውዒሎም ናይ ኦህዴድ ጥቅማጥቅሚ ኣበል ግዛዕ ቆምቆም ኢሎም መፅኦም ኣብ መቐለ ዝውዕሉ ኣብ መቐለ እንዳ ጀበና ቡና ኮይኖምስ እንታይ ዝኸውን ፅምዶ እዩ እንታይ ዝኸውን ገለ ከምዚ ሓለፈት ዒፍ ሓለፈት ብዕራይ ሓለፈ ገለ ሓለፈ ከምቲ ቀደም ውግእ ናይ ኢትዮጵያን ኤርትራ ክጅመር ተሎ ቡና ብዙይ ሓለፈት ኣጣል ታክሲ የተገበራ ብራማን ተሻገራ ኣጣል ማለት ግብሪ ዘይተኸፈለን ታክሲ ዘይተኸፈለን ሓለፋ እናተባሃለ ቅድሚታ ውግእ ዝነበረ ሕማቅ ዝኾነ ድባብ ናይ ገብሩ ኣስራት ይፈልጦ እዩ ግደፍ እናተባሃለ ዋላ ብኣዲስ ኣበባ ወይ ነግርዎ ነይሮም ኣንታ ሸለል እንደበሎም እናተባሃለ ኖ እንታይ ዝኸውን ሸለል እንዳበል ናይ ትግራይ ፕሬዚደንት ኮይኑ እንታይ ይገብሩ ከም ዝነበረ ንፈልጦ ኢና ብዝኾነ ናይ ፅልኢ ምስባር ከመይ ጌርና ፅልኢ ከም ዝሰበርና እዮም ከመይ ጌርና ተፃዊቶምና ክንፃወተሎም እኳ እንተዘይከኣልና ክንቲ ዝገበሩና እኳ ክንገብረሎም እንተዘይከኣልና እንተነኣሰ ክንከላኸል ካልኣይ መዓልቲ ብናይ ዚኣቶም ሸርሒ ኣብዚ ከባቢ ሕማቅ ነገር ከም ዘየጋጥም ጌርና ሓንቲ ኮምፓይሌሽን እያ ናይቲ ማለት ሓኛ መደብ ዘቕረብኮ ንትግርኛ ፊት ትገብር እያ እዚኣ ንዕድሞም ለተመልከት ቦታ ስለማይፈቅድልን ነው ታውቃላችሁ እንደ ጥፋታችን ቢሆን እኮ አሁን በገጠመን መከራ ኤርትራና ትግራይ ግንባር ፈጥረው ቢሆን እኮ አማራውና ኦሮሞ ነደደ ነበር ግን እግዚአብሔር አሰራሩ ስለሚያተበት አቀማመዳቸው ግራ ያጋባኛል ይኸውልህ የትግራይ ህዝብ ላለፉት 47 46 48 ዓመታት ይታገል ነበር ከመታገሉ በፊት ጎንደር ማንኛውም ትግራይ ሄዶ ለማግባት ለመስራት ለመውለድ ለመኖር ምንም ችግር አልነበረበት ከመታገሉ በፊት ማንኛውም ትግራይ አስመራ ሄዶ ለመስራት ለመኖር ችግር አልነበረበት ጅማም ነቀምትም ባህር ዳርም ኤቭሪዌር 47 ዓመት ትግል ተካሄደ 17 ዓመት ታገሉ በ10 ሺዎች ሞተ ከዛ መንግስት ተቆነ የሆነ ዓመት ተቆየ ከዛ ከመንግስትነት ተወረደ አሁንም ሰዎች ሞቱ ደምረ ስታይ የ40 ምናምን ዓመቱ ልፋት ያስገኘው ውጤት ጎንደር መሄድ ህልም አስመራ መሄድ ህልም ያደረገ እንጂ ጠብ የምትል ነገር የኢትዮጵያ ችግር የኢትዮጵያ ብቻ አይደለም ከኢትዮጵያ አልፎ ኤርትራን የሚበለበልብ ችግር ነው ሁለቱ ሀገሮች ላይ ደግሞ እሳት ሲያነድ የነበረ ቡድን አለ ስለዚህ ኢትዮጵያም ኤርትራም ሰላም እንዲያገኙ አስፈላጊ ከሆነ ከኤርትራ መንግስት ጋር አስፈላጊ ነው ትብብር ሁሉ መደረግ አለበት ያምናለሁ ወንድሞቻችን ናቸው የሁለታችንም ጠንቅ የነበረው ቲፒኤልኤፍ ነው ቲፒኤልኤፍ በአፍሪካ ቀንድ እስካለ ድረስ ደግሞ ኤርትራም ኢትዮጵያም ሰላም ስለማይሆኑ ይሄ ኃይል ታሪክ እንዲሆን ለማድረግ የሚደረገው ሂደት ውስጥ ይሄ ሉዓላዊነት የሚባል ነገር የለም በቲፒኤልኤፍ እና በኤርትራ መካከል ልዩነቱ አይገባኝም ቲፒኤልኤፍ ኤርትራ ራሳቸውን 30 ዓመት ተግለው ሀገር ብለው ወጡ ቲፒኤልኤፍ 17 ዓመት ታገለና ኢትዮጵያን ያስኩ ብሎ ቲፒኤልኤፍን በኢትዮጵያ ኪሳራ ሲያገለግል የነበረ በሁለቱ መካከል ልዩነት አይታይም ስለዚህ ኢትዮጵያን ለማዳን ኤርትራን ለመታደግ የሚደረጉ ሂደቶች ድረስ እስከዛ ድረስ ማሰቡም እኔ ተገቢ ነው ብዬ ነው ኤርትራ በኢትዮጵያ ጉዳይ ላይ አሁን ባለው ምዕራፍ ውስጥ ገብታለች ወይ እስካሁን ድረስ የተጨበጠን ገብታለች የሚለው ነገር የሚያረጋግጥ የትኛውም አካል የለም ቲፒኤልኤፎች አደባባይ ይናገራሉ ከዚህ ቀደም ሮይተርስ ላይ ይመስለኛል አንድ ዘገባ ምናበና ወደፋይ ምስተጨፍጨፈና ስለዋላውነት ምናምን ብሎ ነገር የለም ዝኾነ ነገር ሲኩም እተው ናአቱ ሳትሙ ደሓኑ ሕና ወለ ሕኑና ኢሉ ምስተጨፍጨፈና ምስተወደ ነገራት ዛመዛዘመ ኤርትራ አትያይ ብል ወያነ ግን ዝተጨበጠ ነገር የለን ገለመለ ኢሎም ከይዶም ኩሉ ነገር ምስወዱ ድሕና ዓይና ድሕንና እዩ ምስበሉ ግዜ ከተቃያራ እንዲዩ ግዜ ተቃያራ እዩ ምን እንታይ ይፈለጥ ዝኾነ ነገር ሃፐን ተገይሩ ንሕና ድማ ግልባጡ ብፍጹም ኢልና ክሕድ ነብለሉ ግዜ ድማ ክመፁ ይኸውን የቡርና ስለ ዘለው ሳቶም ስናይ ክሕደት ጉዳይ ሉዓላውነት ምናምን ብሎ ነገር የለም ዝብሉ እቶም ተጋሩ እዞም ከብዳማት ኣብ ጅማን ኣዲስ ኣበባን ወርክሾፕ በሊዖም ሰትዮም ገንዘቦም ባንኮም መሊኦም ዝመፁ ዝፅምደሉ ወዲ ፅምዶ ዝብሉ ሉዓላውነት ዱ ብዙ ሓለፈት ዒፍ ሓለፈት ዝብሉ ንስሴ ዓጊና ኣብቲ ቦሌ ኣከባቢ ይገዙ ወይ ቢሮኡ ከይዶም ኣይዛረብዎን ኣይ መልሲ ይብውን ምንም ሞራል እውን የብሎምን ኢንፋክት ኣነ እዚ ከም ዓብዪ ለይሰን እየ ዝወስዶ ትግራይን ኤርትራን ሓደ ኮይኖም ተዝኾኑ እኮ ሓሪርና ኢና ኦሮሞን ኣምሓራን ተቃፂሉ ነይሩ ዝብል ትምራይ ተሰኣኖ ናይ ቤተክርስትያን ሰብ ክንዲ መፅሓፍ ቅዱስ ዘምህር ብዙ ይራሰበኽዎ እዮም ሓሊፎምዎ እዘን ናይ ኣብዪ እውን ረየን መርዓ የለ ገለ የለ ክርስትና የለ ናብ ኤርትራ ምክያድ ነውሪ ናብ ጎንደር ምክያድ ነውሪ ሳላ ሕወሓት ኢሉ ንትግራይ ጠቐሞን ንገለ ይጠቐሞን ማለት እዩ ፅልኢ ናይ ምጉስጓስ እዩ ፅልኢ ናይ ምጉስጓስ እዚ እቲ ዝሓለፈ ግዜ ረኻዮ ዝሓለፈ ናትካ ንወለዶ ዝነገሮ ብወገን ኤርትራ ዘሎ ወራር ወያነ እዩ ዝብሎ ናይቲ ኤርትራ ውግእ ወራር ወያነ እዩ ዝብሎ
ወያነ ዘሎ ምክንያት መንግስቲ ኤርትራ ፍሬሚንግ ክንውችዎ እዩ ፍሬሚንግ ኣነሲ ምስ ኣምሓራ ተዋስኩን እየ ምስ ኦሮሞ ተዋስኩን እየ ዝኾነ ኣካል ተዋስኩን እየ ኣብ ስልጣን ዘሎ ዓብዪ መንግስቲ ዝበሃል ወያነ እዩ ሕወሓት እዩ ስለዚ ንሱ ዝገብረኒ ዘሎ ንሱ ዝገብረኒ ዘሎ ዝብል ንሱ ናይ ባዕሉ ዝሃነፆ ጥንታሽ መሬት ይበሎ ብወገን ትግራይ ከ ሻዕብያ ማለት ከምዚ እዩ ኢሳያስ ዋና ፀላኢኻ እዩ ዋላ ህዝቡ ከምኡ ኢሉ ኣብ ናይ ስምረት እዮም ዝብሉ ዋና ፀላኢኻ ናይ ህዝቢ ዋና ፀላኢ ኢሳያስ እዩ ብወገን ድማ ናይ ህዝቢ ኤርትራ ዋና ፀላኢ ሕወሓት እዩ ገለታት ዝሓለፈ ትርት ንፈልጦ ኢና ማለት ቀሊል ይኮነ ማለት ባዕና ዓድሚ ዝረኣናዮ ሰማዕና ኢና ንዛረብ ዘለና ብወገን ናይ ኢትዮጵያ ግን ኩሉ ገይሮም ንኤርትራ ማሳጅ ገይሮም መንግስቲ ኤርትራ ማሳጅ ገይሮም ኣጆኻ ሓግዘና ጥራሕ ዚኣትወና እምበር ኩሉ ባድመ ግና ህዝቢ ኣይነልዕለልካ ሉዓላውነት ገለ ዝበሃል ኣይነኻኽአልካ እዙይ ዝብሻካ ዘሎ እዙይ ጥራሕ ኣቃብረና ኢሎም እትዮም ድሓር ብመንግስቲ ኤርትራ ብመንግስቲ ኢትዮጵያ ሰሚዕካ ትፈልጥ ባድመ ዝበሃል እዚ ባድመ ብኢንተርናሽናል ዳዕሾ ትፍለጥ እያ ናይ ውግእ ኢትዮጵያ ኤርትራ ክበሃል ተሎ ባድመ ዝበሃል እዩ ዝመፅእ መንግስቲ ኢትዮጵያ ድማ ሃይለ ስላሴ ይሕተቶ ሃይለ ማርያም ይሕተቶ መለስ ይሕተቶ ናይ ባድመ ጉዳይ ፊገር እዩ ኣብ ናይ ፖለቲካ ኢትዮጵያ ኤርትራ ፊገር እዩ ባድመ ዝበሃል ፅንጥር ኣቢሎም ናበይ ከይዶም ዓሰብ እዮም ዝብለ እዚ ዓሰብ እዮም ዝብሉ ዝኾነ ወይ ብዚ ትምልከተኒ እያ ወይ ብዛላንበሳ ካብ ትምልከተኒ እያ ወይ ብዝኾነ ብሸላሎ ካብ ትምልከተኒ እያ ገለ ዝበሃል የለን ድሌቶም እንታይ ምዃኑ ግልፅልፅ ኢሉ ወፂሎም ድሕሪ ግዜ ማለት እዩ ኣይ ቲንክ ሕዚ ብክልቲኡ ወገን ምሕኒ ፀላኢና መን መኻይድና መኒትማ ተጋጊዩ እንታይ ኢና ተጋጊና እንታይ ኢና ሰሪሕና ከመይ ገይሩና እዚ ነገር ናብ ንቡር ክንምልሶ ንኽእል ካልኣይ መዓልቲ ስሕተት ከይፍፀም ዝኸባቢ እዚ መብዛሕትኡ ስሕተት ዝፈፀመ ናብ ወለዶ ዘይሓለፈ ባዕሉ ኣሪምዋ ክኸይድ ዝግብኦ ህወሓት ዝፈፀማ ስሕተት ህወሓት ባዕሉ ኣሪምዋ ክሓልፍ ኣለዎ ሻዕብያ ዝፈፀማ ስሕተት ባዕሉ ኣሪምዋ ይክኸል ዘለዎ እዚኣ ብታሪክ እውን ክምስጎን እዮም ድሕሪ ኣሪሞም ከይዶም ነገራት ኣሪሞም ተኸይዶም ነገራት ሓጢኣቶም ተንኣሰ ግን እዚአን ገይሮም ተመስገን ኢሎም ሰላም ረኺቡ ደቂሱ ዝሓድር ወለዶ ገሊፎም ክኸዱ ይኽእሉ ኣለዎ ማለት እዩ ማንም ኣራት ክብል ዝተቐመጠ ቁፅሪ ነዚ ከባቢ ዘተጠቐመ ናብ ቀውሲ ናብ ውግእ ዘእትወሉ ዕድል ዓፅዮም ይኸድ ኣለዎ ማለት እዩ